يا سيدي بركة يا تمير. ፈንቅል ኤሪ ሜድያ። الزوايد أباو مدرسة الشبابية أشوف كورسة بساوة. ሰላም ተኸታተልቲ መደባት ፈንቅል ኤር ሜድያ ኤክስትራ፣ ከመይ ተምስዩ? ካምፓላ ዩጋንዳ ካብ ዝርከብ ስቱድዮና ዕዙዝ ሰላምታና እናባኹም ይብጻሕ። ንሎም ሶኒ 12 ጉንበት ዝበልክዎ ብእዋናዊ ዜናታት ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰናይ ምክትታል። ክቡራት ተኸታተልቲ፣ በቲ ቀዳማይ ንሪኦ ኣገዳሲ ዛዕባ ምስ እንፍልም፣ ሎሚ ኣብ ሰዓታት ድሕሪ ቀትሪ ንማሕበራዊ መራኸቢታት ዓብሊልዎ ዝርከብ ዘሎ ኣርእስታትን ጉዳያትን ክቡር ፕረዚደንት ኢሳያስ ኣፈወርቂ ኮይኑ እዩ ዝርከብ። ወኪል ኣገልግሎት ዜና ኤርትራ ኣብ ዞባ ደቡባዊ ቀይሕ ባሕሪ ኣሕመዳኒ መሓመድ፣ ክቡር ፕረዚደንት ኢሳያስ ኣፈወርቅን ኣዘዝቲ ሓይሊ ባሕሪ ኤርትራ ብመርከብ ኲናት ኣቢሎም ኣብ ወደባዊት ከተማ ዓሰብ ምንቅስቓሳት እናካየዱ ሓጻር ቪድዮ ዘርጊሑ ነይሩ። ነዛ ቪድዮ ዝምልከት እውን ብዙሕ ትንታነታት እናቐረበ ይርከብ ኣሎ። ክቡር ፕረዚደንት ኢሳያስ ኣፈወርቂ ኣብ ዝሓለፈ ቅንያት እውን ኣብ ወደባዊት ከተማ ባጽዕ ምስ ላዕለዎት ወተሃደራውያን ኣዘዝቲ ናይ መንግስቲ ኤርትራ ብምዃን ምንቅስቓሳት ከካይድ ተዓዚብናዮ ነይርና። ሕጂ ኸኣ ክቡር ፕረዚደንት ኢሳያስ ኣፈወርቂ ተመሳሳሊ ከምኡ ዓይነት ምንቅስቓሳት ኣብ ወደብ ባጽዕ ከካይድ ሎሚ ተራእዩ ይርከብ ኣሎ። እዚ ኸኣ ክቡር ፕረዚደንት ኣብ ወደባዊት ከተማ ዓሰብ ዝግበር ዘሎ ምንቅስቓሳትን እቲ ወደብ ንምዕባይ ዝግበር ዘሎ ዝተፈላለየ ንጥፈታትን ንምዕዛብ ክኸውን ከም ዝኽእል እዮም ዝተፈላለዩ ትንታነታት እናቐረቡ ዝርከብ ዘለዉ። ገለገለ ተንተንቲ እውን ክቡር ፕረዚደንት ኢሳያስ ኣፈወርቂ ናብ ወደባዊት ከተማ ዓሰብ ዘቕንዓሉ ቀንዲ ምኽንያት ሓይልታት ምክልኻል ኤርትራን ሓይሊ ባሕሪ ኤርትራን ዘለዎ ብቕዓት ንምግምጋም፣ ከምኡውን ኣብ መንጎ ኤርትራን ስዑዲ ዓረብን ዝተገብረ ምፍርራምን ስምምዓትን ኣብ ባይታ ተግባራዊ ንምዃን እዩ ክቡር ፕረዚደንት ኢሳያስ ኣፈወርቂ ናብቲ ቦታ ምንቅስቓሳት ኣካይዱ ዝብል እንተታት እውን እናቐረበ ይርከብ ኣሎ። በዚ ኮይኑ በቲ ግን ክቡር ፕረዚደንት ኢሳያስ ኣፈወርቂ ኣብ ማያት ቀይሕ ባሕሪ ብመርከብ ኲናት ሸነን ክብል ተዓዚብና ኣለና። ደቂ ባሕሪ ኣብ ባሕሮም ሸነን ይብሉ፣ ህዱእ ንፋስ ይህረሙ። ስግር ጎረቤት ናይ ቀትሪ ሓለምቲ ኸኣ ናይ ክቡር ፕረዚደንት ኢሳያስ ኣፈወርቂ ምንቅስቓሳት ተዓዚቦም ክነብሑን ከልቅሱን ኣምስዮምን ኣለውን። ንኤርትራን መንግስቲ ኤርትራን ብወገን ስርዓት ብልጽግና ዝግበር ዘሎ ናይ ማሕበራዊ መራኸቢታት ኲናት ቀጻሊ ኮይኑ እዩ ዝርከብ ዘሎ። እዞም ሰባት እዚኦም ግን ኣብ ቴሌቪዥንን ኣብ ስክሪንን ተሸኲዕኻ ካብ ምንባሕ ኣብ ባይታ ዝቕየርዎ ክውንነት የለን። ክቡራት ተኸታተልቲ፣ ናብቲ ካልኣይ ንሪኦ ኣገዳሲ ዛዕባ ምስ እንሰገር፣ ብቐጥታ ምስ ሃገርና ኤርትራ ዝተተሓዘ ኮይኑ፣ ካብ ኣስመራ ናብ ጁባ፣ ካብ ጁባ ናብ ኣስመራ ቀጥታዊ በረራታት ኣብ ሓጺር እዋን ክፍልም ምዃኑ እሙናት ምንጭታትና ሎሚ ሓቢሮምና ይርከብ ኣለዉ። ንነዊሕ እዋናት እዚ ጠለባት ክቐርብ ዝጸንሐን ኮይኑ፣ መንግስቲ ኤርትራ ነቲ ክቐርብ ዝጸንሐ ጠለባት ኣብ ግምት ብምእታው፣ ምስ መንገዲ ኣየር ታርኮ ብሽርክነትን ብምትሕብባርን ኣብ ሓጸርቲ እዋናት ነዚ በረራታት ክፍልሞ እዩ። ካብ ጁባ ናብ ኣስመራ፣ ካብ ኣስመራ ናብ ጁባ ብዙሓት ኤርትራውያን ገያሾን ተመላለስትን ዘለዉ ክኾኑ እንከለዉ፣ እዚ ዝግበር ቀጥታዊ በረራታት ከኣ ብዙሕ ሃልክን ግዜን ኣብ ምቑጣብ ዝለዓለ ተራ ክጻወት እዩ። መንግስቲ ኤርትራ ምስ ዝተፈላለዩ መንገዲ ኣየር ብምስምማዕ፣ ኤርትራውያን ገያሾ ካብን ናብን ዝመላለሱ ዝሓሰረን ዝሰለጠን መንገዲ ንኽረኽቡ ሓያል ጻዕርታት እናካየደ እዩ ዝርከብ ዘሎ። እዚ ኣብ ሓጸርቲ እዋናት ዝፍልም ቀጥታዊ በረራ ኣስመራ ጁባ፣ ጁባ ኣስመራ ከኣ መርኣያ ናቱ ኮይኑ እዩ ዝርከብ። ክቡራት ተኸታተልቲ፣ ናብ ሳልሳይ ንሪኦ ኣገዳሲ ዛዕባ ምስ እንሰገር፣ ፈደራላዊ መንግስቲ ኢትዮጵያ ካብን ናብን ኣዲስ ኣበባ መቐለን ናብ ካልኦት ክፋላትን ከተማታትን ትግራይ ዝግበር ዝነበረ በረራታት ሙሉእ ብሙሉእ ደው ከም ዘበሎ ሓበሬታ ተዘርጊሑን ወጺኡን ይርከብ ኣሎ። ኣብ መንጎ ማእከላይ መንግስቲ ኢትዮጵያን ህወሓትን ዘሎ ምስሕሓባት ካብ ግዜ ናብ ግዜ እናኸፍአን እናኸረረን ክመጽእ ጸኒሑን ኣሎን። ቦርድ ምርጫ ኢትዮጵያ ንህወሓት ከም ውድብ ክኣልዮን ክስርዞን ድሮ ብኣጻብዕ ዝቑጸራ መዓልታት ተሪፍዎ ይርከብ ኣሎ። ህወሓት ከም ውድብ ኣብዚ ዝሓለፈ ኣርባዕተ መዓልታት ሰለስተ ገጽ ዝሓዘለ ጽሑፍ መጠንቀቕታ ንፈደራል መንግስቲ ኢትዮጵያን ቦርድ ምርጫ ኢትዮጵያን ኣውጺኡ ነይሩ። ብስምምዕ ፕሪቶርያ መሰረት ህወሓት ከም ውድብ ቀጻልነቱ ከውሕስ እምበር ከም ብሓዱሽ ክምዝገብ ኣብ ስምምዕ ፕሪቶርያ ኣይተፈራረምናን። ቦርድ ምርጫ ኢትዮጵያ ከምዚ ዓይነት ውሳነታት እንተሕሊፉ ሓደገኛ ሳዕቤናት ክህልዎ እዩ። ቦርድ ምርጫ ኢትዮጵያ ንህወሓት ይሰርዞ ኣይሰርዞ ዘምጽኦ ለውጢ የለን። ኣብ ክልል ትግራይ ዝርከብ ህወሓትን ሰራዊት ናይታ ክልልን ረብሓታት ትግራይን ህዝቢ ትግራይን ንምውሓስ እኹል ትሩፍ ሓይሊ ከም ዘሎን እውን ንፈደራል መንግስቲ ኢትዮጵያ ህወሓት መጠንቀቕታታት የሕሊፉ ነይሩ። ልክዕ ከምቲ ዝሓለፈ 5 ዓመታት ዝነበረ ምዕባለታትን ምትኹታዃትን ሕጂ እውን ተመሳሳሊ ይረአ ኣሎ። መንግስቲ ኢትዮጵያ ናብታ ክልል ዘካይዶ ዝነበረ በረራታት ደው ኣቢልዎ ይርከብ ኣሎ። መዓስ እዚ ጥራይ ናብ ክልል ትግራይ ክኣቱ ዝጸንሐ ነዳዲ ቀስ ብቐስ እናጉደለ እውን ኣብታ ክልል ማሕበረ ቁጠባዊ ኩነታት ንክኽሰት ዝለዓለ ተራ እናተጻወተ እዩ ዝርከብ ዘሎ። ኣብ መንጎ ህወሓትን ማእከላይ መንግስቲ ኢትዮጵያ ዘራኽቦም ዝነበረ ስምምዕ ፕሪቶርያ ዳርጋ ምሉእ ብምሉእ ፈሪሱ እዩ ክበሃል ይከኣል። ኣውሓስቲ ስምምዕ ፕሪቶርያ ዝኾኑ ሃገራትን ሰበ ስልጣናትን ነዚ ጉዳያት ዝምልከት ዝኾነ ይኹን ክሳብ ሕጂ ዝተዛረብዎ ዘረባታት የለን። ምኽንያቱ እዞም ኣውሓስቲ ኣካላትን ሃገራትን በቲ ኣብ ክልል ትግራይን ማእከላይ መንግስቲ ኢትዮጵያ ዝግበር ዘሎ ናይ ጭንጭራዕ በደን ናይ ቆልዑ ጸወታታት ዝሰልከዩን ዝደኸሙን ይመስሉ። ኣብ መንጎ ህወሓትን ማእከላይ መንግስቲ ኢትዮጵያ እንታይ ዓይነት ኩነታት እዩ ክፍጠር ኣብ ሓጸርቲ እዋናት ክንሪኦን ክንዕዘቦን ኢና። ብፍላይ ቦርድ ምርጫ ኢትዮጵያ ዝወስዶ ውሳነታት ንህወሓትን ማእከላይ መንግስቲ ኢትዮጵያ ዓቢ ውሳነታት መጻኢ ዓመታቶም ከኣ እንታይ ክመስል እዩ ወሳኒ ክኸውን እዩ። ኣብ ባይታ ዘሎ ነገራትን ትዕዝብታትን የመልክቶ ከም ዘሎ ግን እዞም ክልተ ኣካላት ኲናት ዘይተርፍ እዩ ብምባል ዝለዓለ ምድላዋት እናካየዱ ይርከቡ ኣለዉ። መንግስቲ ኢትዮጵያ፣ ሰበ ስልጣንን ወተሃደራውያን ኣዘዝቲ ናይ ህወሓት ምስ መንግስቲ ኤርትራ ርክባት ፈጢሮም ብምባል ሕጂ እውን ክስታት እናቕረበ እዩ ዝርከብ ዘሎ። ስለዚ መንግስቲ ኢትዮጵያ ህወሓት ምስ ኤርትራ ስለ ዝተጸጊዖም ምሳና ዝታረኹ ዘለዉ ዝብል ዝተፈላለየ ቅሬታታት እውን ኣለዎ። በዚ ኮይኑ በቲ ግን ማእከላይ መንግስቲ ኢትዮጵያ ናብ ከተማታት ትግራይ ዘካይዶ ዝነበረ ካብን ናብን በረራታት ሰሪዝዎ ይርከብ ኣሎ። ህወሓት ነዚ ጉዳይ ዝምልከት ክሳብ ሕጂ ዝሃብዎ ግብረ መልሲ የለን። ክቡራት ተኸታተልቲ ፈንቅል ኤሪ ሜድያ ኤክስትራ፣ ንሎሚ ምሸት ኣዳልየ ዝነበርኩ ሰለስተ ኣገደስቲ ሓበሬታታት እዚ ክትከታተልዎ ዝጸናሕኩም እዩ ዝመስል ነይሩ። ጽባሕ ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ። ብሩኽ ምሸት ደቂ ሬም። ያይሰቲ ባረካ የትሚር። ፈንቅል ኤሪ ሜድያ። እሳዋይ ጠባው ምድረሳ ሸባቢትያ ኣሾብ ኩርሳ ብሳዋ።